مستيات بيتنا بتقرنيا سن على لو بتقرنيا هملسو زي حقه وعطو بحال زي حقه وعطو بتقراي يبلنا عطو له عطكو كورد زغبو ب10 شحات قصر لنا كم تازولكو مس إيرترا ركب لنا زولو ودخ زولو توسون سوات له توم توسون سوات توسونو مخانم طرح ግን كنري يبلنا سوم زوافرو حيل له سوم نغغليو غجله غوئس لزغبره نو دغفنا حدنا هنغبرنا زولو سوات له بوغل منግስት ኤርትራ ነዚህም ናይ በሐቂ አምነው ምዶ ይፎቱም ዶ ሱ ካሊ ጉዳይ አይፎቱም ናነኹም ኮም ይዝፈልጥ አትሊስት ውሱን ወርክ ምስ መንግስት ኤርትራ ስለዝነበረኒ ነዚህም ከም ዓበይቲ አሴቱን ዝወስዱ ይሆን ግን ከም ዩዝፉል ኢዲየትስ ይሆን ዝወስዱ በሐቅ ዝፈልጦ ማለት እዩ ተጠቂሞም ከም መሳርሑ ጥቆምሎም ዝለሉ ይፈልጥ حرت ጭርሖ ተደጋግሞ መሐቂ ዝመስለካ ወቁሩ مس حاونا حزب ኤርትራ ኮይና ማለት ሓደ ነገር እዩ አሕዋቱን ስለዝኾነ مس መንግስት ኤርትራ ዝባሃል ግን ወይ ከተተዓረቀለካ ዘጥፎ ጥፋት ቅበል خللو حቂ እዚአውን ከይተገበረት ወደኸደኸሎ ገገለ ሕዝብ ታባታት ጎቦታት ኣብዚያ ኮይና ክንዋጋ ገለ ዘሎ ለትግራይ ናይ መዋግ ሜዳ ክገብር ዝጓየ ሰብ ተحلفነት ዝጎደለ ሶዚ ናይ መብዛሕትኡ ናይ ሰራዊት ሓላፊ ሽግሩ ነው ይሆነን ላዕሎት አዘ ሰራዊት ኩሎም መብዛሕ ማም ዝኣቶ ይሆን ሰላም ከመይ ጸኒሕኩም ክቡራት ተኸታተልትና ፕሬዝዳንት ጊዜያዊ መምሕዳር ክልል ትግራይ ጌታቸው ረዳ ሎሚ ካብ አዲስ አበባ ንጋዜጠኛታት መግለጺ ሂቡሎ ጌታቸው ረዳ ኣብ መግለጺኡ ንኤርትራን እዋናዊ ህልው ኩነታት ትግራይን ብዝምልከት ሰፊሕ ትንተና ኣቕሪቡሎ ጽሙቕ ብዝበለ መገዲ ኣዳሊና የለና ከምዚ ዝስዕብ ድማ ይንበብ ናይ ክልል ትግራይ ጊዜያዊ መንግስቲ ዝተመስረተ ኣብ መንጎ ማእከላይ መንግስትን ሕወሓትን ኣብ ፕሪቶሪያ ኣብ ዝነበረ ስምምዕ ሰላም እዩ እዚ ኣብ ሓደጋ ወዲቑ ስለ ዘሎ መንግስቲ ፌደራል ነዚ ንምዕራይ ሓላፍነት ኣለዎ ኣብዚ እዋን ሕወሓት ጉባኤ ስለ ዘካየደ ንገለ ኣዘስቲ ሰራዊት እውን ኣብ ጎኑ ንምስላፍ ስለ ዝተንቀሳቐሰ ፀገማት ተፈጢሮም ኣለዉ ጊዜያዊ መንግስቲ ትግራይ ከዓ አንጻር ዘይሕጋዊ ተግባራት ዘለዎ ውሽጣዊ ዓቕሚ ተጠቂሙ ነገራት ከይዕሪ ዕንቅፋታት ኣጋጢሞዎ ስለዚ ድማ መንግስቲ ፌደራል ሓላፍነቱ ክዋፅእ ኣለዎ ኢልና እዚ ማለት ግን ሰራዊት ኣኽቲቱ ናብ ኩናት ይእቶ ማለት ኣይኮነን ኩሉ ዓይነት ስጉምቲ ግን ክወስድ ኣለዎ ኣነ ከም ፕሬዝደንት ጊዜያዊ መምሕዳር ትግራይ መጠን ንዑ ኩናት ንግጠም ኢለ ይፅውዕ ኣለኹን እቲ ንኩናት ዝዕድም ዘሎ ሕወሓት ግን ኣደብ ክሕዝ ስለ ዘለዎ መንግስቲ ፌደራል ኣብዚ እዋን ኩሉ ዝከኣሎ ክገብር ኣለዎ ነዝን ምግባር እውን ናተይ ፃውዒት ኣየድልዮን እዩ بمسارات ناي بريتوريا سممع عب حدا هاجر حدا سراويت راح يكهلو زلوا سلازي نزناي تجراي ناي حد قرقص كالوت صلاتي عب منقعاتيوم نتعدل كتقاملو سقيل كاخر رأي بلون تجراي اندغنا ناب كالق كينات كتاتو يبلان اذا حجي بحوحات زكايد زلو محتم منزع بيت صحفت سيركا مئتاو زامسله زي حقاوي تكبرات معلبخ قبرلو لو لومي حوحات عب تجراي عب فقدو ناي بيت صحفتنا محتم كأكب زي حقاو تكبرات كفتسم يوعلالو كي حفرقا كراباتا أسيرو مس آبي كزاتي يبل نقدمي منستر أبي أحمد بزا أقاتامي كزخا خوران كقصصون زدلي مس زخونة احتار كوينات كزرارب كفكر يبلون هو نما انت سلامي لكا مزرراب تبقي جنكا مس زخونة أكال كخون يبلون وعل بريتوريا تخسي دوابيلكا حدا حقراوي سراويت مكلخال كهلو مقبار نسلامن تأتان أرقاقيتكا نداقمه هنسا عدلات مفتارن استفانا قالو هزبي ناب أبايتهم كملسو مقبارن زدتقالل سممعي بزح أوان إن فدرالاوي منغست نقيفه عم قالا خوينة مس زتفالاليو ديبلوماسينياتات كوينة نفدرال منغست زقبقو نقيفه حجقن حدا أوان فريحة أجزابيهر كهلوان نسل زلوو نتبع لنا زفترنا يتقم ناب منغست فدرال إن اللاقبكو كقصل عيدلن عدكي فتحنا إنا جنكا كمتي بريتوريا زاتنا يسمع يكونن نزخي تكبر زعنك الزلقة منغست فدرال يكونن ጌታቸው ረዳ ብዛዕባ ኤርትራ ኣብ ዝሃቦ መግለጺ ተራ ሻዕብያ ኣብ ጉዳይ ፖለቲካ ትግራይ እዚ ይመስል ኢሉ መብርሂ መሃብ ቀጺሉ ኣብ ትግራይ ብዝፍጠር ዕግርግር ክንከስብ ኢና ዝብሉ ወገናት ኣለዉ መንግስቲ ኤርትራ ሓደ ካብኣቶም ምዃኑ ኣጸቢቐ ይፈልጥ መንግስቲ ኤርትራ ምስ ፌደራላዊ መንግስቲ ኢትዮጵያ ንፈለማ እዋን ዝተቀራሐነ ድሕሪ ስምምዕ ፕሪቶሪያ እዩ ስለምንታይ ኢኹም ገይሩ
ምክንያቱ ንትግራይ ፈጺምካ ካብ ካርታ ንምውፃእ ዝካየድ ዝነበረ ምንቅስቃስ ደው ስለ ዝበለ እዩ ምስ መንግስቲ ኤርትራ ሰላም ክንፈጥር ኣለና ዝብል እምነት ነይሩኒ ንሳቶም ዝደልይዎ ግን ፈደራላዊ መንግስቲ ክወረና እዩ ኢሎም ኣብ ዝሰግኡሉ ንትግራይ ከም መዝሓሊት ምጥቃሚ ወይ ከዓ ምስ ኣሕዋትና ኮይኖም ናብ አዲስ አበባ ንምእታው ዕድል እንተሎ ምጥቃሚ ኣብዚ እዋን ንትግራይ ዋጋ ዝኸፈሉ ጀነራላትን ካልኦት ላዕለዎት መራሕትን ምስ ሻዕብያ ኮይና ከምዚ ክንገብር ኢና ኢሎም ክዛረቡ ምስማዕ ኣዝዩ ዘገርምን ዝኾነ ጥዕና ዘለዎ ፖለቲከኛ ክሓስቦ ዘይክእልን እዩ ኩሉ ፖለቲከኛን ጀነራልን ኣይኮነን ግን ምስ ኤርትራ ተሰማሚዑ ገለ ክገብር እየ ዝብል ዘሎ ገለገለ ግን ምንቅስቃስ ዝገብሩ ጉጅለታት ኣለዉ ናይ ወርቂ ንግዲ ናብ አዲስ አበባ ዘዋፅእ እንተኮይኑ ናብ አዲስ አበባ ይገብርዎ ናብ ኣስመራ ዘዋፅእ እንተኮይኑ ከዓ ናብ ኣስመራ ይካይዱ ምስ ጥቕሚ ህዝቢ ትግራይ ግን ምትሕሓዝ የብሎን ኣነ ምስ መንግስቲ ኤርትራ ሰላም ንፍጠር ክብል እንከለኹ ነቲ ኣብ ትግራይ ዝፈጸሞ ጭፍጨፋ ብምኽሓድ ኣይኮነን ንሱ ጥራሕ ዘይኮነ መንግስቲ ፈደራልን ናይ ትግራይ ሓይልታትን እውን ብዝፈጸምዎ ገበን ተሓተቲ ክኾኑ ኣለዎም በዚ ጉዳይ ምስ ፈደራላዊ መንግስቲ ኢትዮጵያ ዝጭበጥ ስምምዕ ወይ ሰነድ ኣለኒ ምስቲ ዝኾነ ስምምዕ ዘይኣተኻሉ ስለምንታይ ኣብ ፕሪቶርያ ተሰማሚዕኩም ኢሉ ምስ ዝኾረየ ኣካል ተሰሊፍካ ንመንግስቲ ኢትዮጵያ ንምዕላው ላዕልን ታሕትን ምባል ግን ሓደገኛ እዩ እዞም ከምዚ ዝገብሩ ዘለዉ ጉጅለ ዝነዓቕ ተራ ስለ ዘይብሎም ኣብ ክልል ትግራይ ሓደገኛ ኩነታት ንኽፍጠር ካብ ግዜ ናብ ግዜ ነገራት እናፀበቡ ክመፁ ዓብ ተራ ተፃዊቶም እዮም ሰላም እንተኮይኑ ተሓተቲ ኢና ኢሎም ስለ ዝፈርሑ ከዓ ሰላም ክህሉ ኣይደልዩን ትግራይ ሃገርያ ኢሎም ዝሓስቡ ሰባት ኣለዉ ኣነ እውን ውዑይ ክብል ከለኹ ከምኡ ይሓስብ እየ ክኸውን እንተኽኢሉ ትግራይ ሃገር ንምግባር ክቃለስ ፀገም የብሉን ሕጂ ዘሎ ኩነታት ግን ትግራይ ኣካል ኢትዮጵያ ፓስፖርተይ ከዓ ኢትዮጵያዊ እዩ ዝብል ስለዚ ትግራይ ናይ ፖሊስ ሓይልን ምልሻን እምበር ሰራዊት ምክልኻል ክህልዋ ኣይግባእን ስምምዕ ፕሪቶርያ እውን ነዚ ኣይፈቅድን እዩ ሕወሓት ንመንግስቲ ፈደራል ሰብ ቀይሩልና ኢሎም ኣነ ብኻልእ ክትካእ ይሓቱ እዮም ግን ክሳብ ሕጂ ኣይሰለጦምን እዚ ጉጅለ ናይ ውልቂ ጉዳይ ከም ናይ ህዝቢ ጉዳይ ኣምሲሉ ከቕርቦ ይፍትን ኣሎ እዚ ግን ናይ ትግራይ ጉዳይ ኣይኮነን ሎሚ ምስ ቀዳማይ ሚኒስተር ቀሪብካ ምስራሕ ጥራሕ እዩ ዘዋፅእ ንዓይ ግን ንፈደራላዊ መንግስቲ ኣሕሊፉ ሂቡና እዮም ኢሎም ዝኸሱኒ ምስ መን ደኣ ክዘራረብ ኣብ ጉዳይ ባጀትን ካልእን ምሰየናይ ኣካል ደኣ ክዝቲ ነይሩኒ ኣብዚ እዋን ኣብ ትግራይ ዕልዋ መንግስቲ ይካየዳሎ ኢልና ክንድምድም ንኽእል እቲ ኣብ ትግራይ ኣብ ስልጣን ዘሎ ጉጅለ መሬት ሸንሺኑ ወዲእዎ እዩ ኩሉ ዓይነት ዘይሕጋዊ ተግባራት እዩ ዝፍጽም ዘሎ ክብል ጌታቸው ረዳ ሎሚ ጋዜጣዊ መግለጺ ኣብ አዲስ አበባ ኣካይዱሎ ክቡራት ተኸታተልቲ መስትያት ቤትና እዚ ክትሰምዕዎ ጽናሕኩም ጌታቸው ረዳ ብቋንቋ ኣምሓርኛ ሎሚ ዝሃቦ መግለጺ እዩ ነይሩ ኣብ ቀጻሊ ብኻልእ ኣርእስቲ ክሳብ ንረኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ قنا مسلي فتحي